ዝበዝሕ ግዜ ሰብኡት ምጽእ ኢሎም ካብ ስራሕ እንታይ እዮም ዝገብሩ? ሪሞት። ነታ ሪሞት ሕዝ ኣቢልካ እግርኻ ከምዚ ኢልካ ኣብ ሳሎን ከምኣ ምግባር እያ። ሪሞት፣ ሪሞት። ሕጂ ሰበይትኻ ትመጽእ፣ ንብዙሓት ሰብኡት ማለት እዩ። መጺኣ ክትዛረቦ እንከላ ሰበይቱ፣ እታ ሪሞት ሒዙ ከምዚ፣ "ስማዕ፣ ጽባሕ እቲ መደብ ናይ እንዳ ዓለቦይ ኣሎ፣ ዳሕራይ ንገዛኹም ገለ" ኣንታ ደይትሰምዓኒ፣ ሪሞት ሒዝካ ቴሌቪዥን ትሰምዓኒ ኣለኻ ዲኻ? ይሰምዓኪ ኣለኹ። ኣንታ ደይትሰምዓኒ፣ ዋ፣ ኣታ ሰበይቲ፣ ብዓይነይ እንደ ይሰምዓኪ፣ ብእዝነይ እንደ ይሰምዓኪ ይብላ። እሳ ሕጂ ይገርማ። ንኻልእ መሓዛኣ ከይዳስ፣ ስምዒ እስከ ትብላ፣ እዞም ሰብኡትሲ ምጽእ ኢሎም ኩሉ ግዜስ ሪሞት፣ ሪሞት ሕዙ፣ ቻነል ይቐይርዎ ትብላ። ካብ ወጻኢ እያ መጺኣ እታ መሓዛኣ። ከምኡ እንዲ ኢላ፣ ኣብ ሙሉእ ዓለም ዘለዉ ደቂ ተባዕትዮ ምጽእ ምሰሉ ንስራሕ ሪሞት እዮም ዝሕዙ። ካብኡ ኸ ቴሌቪዥን ይርእዩ፣ እንታይ ክርእዩ ደኣ? ይደልዩ። እንታይ ይደልዩ? ቻነል ክደልዩ ስጋዕ ንግሆ። ዝኾነ ሰብኣይ ይደሊ ደኣ እምበር ቴሌቪዥን ኣብ ምርኣይ ዘሕልፎስ ብጣዕሚ ውሑድ እዩ ኢላታ። እቲ ምኽንያት እንታይ እዩ ተበለታስ፣ እቲ ክርእይዎ ደልዮም ዘለዉ ከማን ዘይፈልጡ ኢላታ። ዮናስ ዓርከይ፣ ሎሚ ዳ ሻሾ ክጣላቐ እያ። እ? ኣርሰናል ጋንታኻ ክጣላቐ እያ። ማንቼ ብዕድላ ኸታ? ዋይ፣ እንተ ብዕድልና እንተ ብዳንጋና መቸም ክንስዕረኩም ኢና። ንሳንቸስ፣ ንሉካኩ፣ ብቐንዱ ዘ ስፔሻል ዋን ንሞሪኖ ሒዘ እንታይ ከይኸውን ፈሪኻ? ዘጋ ነርስከታ፣ እታ ዓባይ ጋንታ፣ ንሳን ታክቲካ ነወ። እንታይ እሞ ታክቲክ? ሞሪኖ እኮ ኢልኩም እዩ። ጽባቐ ጽሕፈት ዩኒቨርሲቲ ኣየእትውን እዩ። ጽቡቕ። ብመልሓስካ ዝስራሕ ጎላት ተልዩ ድማ ንርኢ። ክታይ ዶ ይደልን ኢኻ? ናትካ እኮ ግርም ዝብለኒ ባዕልኻ ሕማም ትጽውዕ። ሕሙም? ካበይ ናበይ ኢኻ ተብሎ እዚ ዘረባ? ብዛዕባ ጥዕና ኢና ነዕልል ዘለና ዋላ ብዛዕባ ስፖርት? ሓኻይም እንታይ ኢሎም እዮም ዝምዕዱ ዘለዉ? ጥዕናኻ ክትሕሉ ትደሊ እንተ ደኣ ኮይንካ፣ ካብ ብዝሒ ሽኮር፣ ካብ ስብሒ፣ ካብ ጨው፣ እቲ ቀንድን ኣገዳስን ድማ ካብ ቲፎዞ ኣርሰናል ምዃኑ ምጥንቃቕ ኢሎምኻ። ዋይ ናትካ ኣሚጥካስ እናማትካ። ማንቼ ኸዳ ሓንቲ ጎል ተኣትያትኩም እንዲኹም ምስ ተዓዘብቲ ቴሮ ኣትሮ ትጻወቱ። ዋይ፣ ሓንቲ ኣለካ ድዩ? ካብዚ ንለንደን እምበር። እሞ እዚኣ ናይ ሎሚ ጸወታ ቸቺ ከሸንቶ ነተዘላ። እ? ግን ሓንቲ ጎል ፋንታ ጃሃበኒ ብሚለ ንግበራ። ዋይ፣ ጠዋሊ። ጠዋሊ፣ ጠዋሊ። እንታ ሳላ ዓርከይ፣ ኣነሲ ናይዛ ደዊለ ዝቕምቅማ ድያ ዋላስ እታ ደም እያ ደይባ እዛ ክሳደይ ትሕዘኒ እብለካ። ሰብሲ ብዝሒ ገንዘብ ኣለኒ እንተበለ እምበር ብዝሒ ደም ኣለኒ ክብል እኮ ጋዶ እኮ እዩ፣ ጋዶ ሳልሕ። ኣታ ሰንጋል፣ ገንዘብ ከመይ ውሒዱካ? ኩሉ ሻዕ ሰልዲ፣ ሰልዲ፣ ሰልዲ ትብል። በል ክትፈልጥ፣ ገንዘብ እንድሕር ደይባ፣ ብዝሒ ደም ደሞ ምስኣ እዩ ትድይብ ኢሎሞ። ኣሃ። እንታይ ማለትካ እዩ ሕጂ? ማለተይሲ፣ ገንዘብ ተበዚሑ ሓሳብ ኣሎ። ሓሳብ ተሎ ጸቕጢ ኣሎ። ጸቕጢ ተሎ ደም ኣሎ። ደም ተሎ ድማ ይሄ እሞ ደም እንተሎ? ዋዕ፣ ፍንትልዩ ኣሎ ግድታ። ሳላ ዓርከይ፣ እዚ ኣቦይ እዝጊ ንኹልና ማዕረ እዩ ገይርና። ገንዘብ ውሒዱካ ትመውት፣ ገንዘብ በዚሑካ ትመውት። ኣታ እንታይ ኢና ዝገዛኹም በረውረው ኢሉ? ዓማዊል ገለ ይመጹ እንድዮም። ሰንጋል፣ በል ኣብ 3 ሰዓት ደሞዝ ዕቀን መጺኡ እንሀልካ። ዋ፣ ሳልሕ፣ ከምኡ ኣይትበል። ሓቁ ኣሎ። ዋ፣ ዘርኣይ ብምዕቃን ጥራይ ብሓደ ግዜ ደሙን ገንዘቡን ወዲኡ። ሕጂ እንተዝዕቀን ብእውነት እየ ዝብለካ፣ ብዝሒ ደም ደይኮነ ዋሕዲ ደም እዩ ክህልዎ ዝኽእል። ወላሂ ሓቅኻ፣ ሓቅኻ ወላሂ። ገንዘብ ተውሒዱ ስእነት ኣሎ። ስእነት ተሎ ዋሕዲ ደም ኣሎ። ዋሕዲ ደም ተሎ ሕማም ኣሎ። ሕማም ተሎ ድማ በርዲ ከማን ንላዕላይ ሰማይ ምኻድ ኣሎ። ኣታ ሳልሕ ዓርከይ፣ ሎም መዓልቲ እንታይ እዩ ወሪዱካ? እንተሎ፣ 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 እንተሎ እናበልካ እዛ ኩላ ሰብ ዘየሎ ገይርካ። ሳልሕ፣ ሕጂ ሲ መን ሓራ ኣውፂእካ? ንዓና እንዶ ተዓቀን። ዋ። እወ፣ ንዓና ይተዓቀን። ዘርኣይ፣ ገንዘብ እኮ ደም ሰብኣይ እዩ። 30 ግዜ ስለ ዝተዓቀንካ ብዝሒ ደምካ ኣይጎድልን። እንታይ ደኣ? ገንዘብካ እዩ ዝጎድል። ኣታ ሰንጋል፣ ኣታ መዓስ ኢኻ ንስኻ ምስ ገንዘብ ትማኖ? ዋይ፣ ሕጂ ንስኻሲ ደም ተተዓቀንካሲ ክንደይ ሰልዲ ተውፅእ? እወ፣ ክንደይ ትኸፍል? ዓቐን ደምካ ምፍላጥ እኮ ኣይኮነን እቲ ቀንዲ። እንታይ ደኣ? እቲ ቀንዲ ብኸመይ ትቆጻጸሮን ብኸመይ ተጉድሎን። ኣሃ፣ እዚ እሞ ደኣ ኣብ ሕክምና ከይድካ እንድዩ ዝረጋገጽ። እንታይ ኢልካዮ ሕክምና? ዶክተራት ኣብ ስቱድዮ እንደላሃካ ሪጋ የብላ፣ ክፈል የብላ፣ ኣብ ገዛኻ ቡንካ እናሰተኻ ትሕከም። ሱብሓንኣላህ፣ ብቴሌቪዥን ክትሕከም? ትሕከም እወ። ዘንጋል። ብእውነት እየ ዝብለካ፣ ሓደ ግዜ መብራህቱ ስቶም እኮ ሓሚማ ተሸጊርና፣ በቃ ተሸጊርና ነርና። ንቕድም ኣነ ከመይ እያ ትገብረኪ፣ እንታይ እዩ ዝስምዓኪ ንኹላ ሓቲተ፣ ዶክተር ኣብ ቴሌቪዥን ክመጽእ እንከሎ እናደወልኩ፣ እናደወልኩ፣ እናደወልኩ ጥራይ ብምኽሪ፣ ብምኽሪስ ስቶሞኮ ኣሕወያ ገርመካ ብጥበብ። ሽዑ ግዜ መብራት ዶክተር ጥበቡ ትብለኒ ነይራ ሓደ ክልተ ወርሒ ደኣ። ያ ጀማዓ፣ ኣነ ትሰምዑኒ ዘለኹም? እቲ ዶክተር ዘይኮነ፣ እቲ መርፍእ፣ እቲ መርፍእ ንዓለቱላ ዓለዩ ማራ ዋሕድ ከፍርሀኒ ማለት እዩ። መርፍእ ትፈርሕ? ብኸመይ ደኣ ትሕከም? ብምንታይ ይፍወስ ዶ? እወ። ነቶም ሓሚሞም ዝሓወዩ ይሓትት። እንታይ ኢልካ ትሓቶም? ኣሃ፣ እንታይ መድሃኒት ወሲድኩም? ምስኡ ኸ እንታይ ምግቢ ትበልዑ ነይርኩም ኢለ ሓቲተ፣ እሶም ዝገበርዎ ድማ እገብር። ሄይ፣ اسأل المجرب ولا تسأل الطبيب ኢሎም ዓረብ። ሓቆም እዮም ወላሂ። እንታይ እዩ ዘሎ እንታ? ካብ ናብ ሓኪም ትኸይድ ሓሚሙ ዝሓወየ ሕተት እዩ ዝብለካ ዘሎ ዘርኣይ። ኣበይ እሞ ኢልካዮ ንስኻ? ኣንታ ሳልሕ ዓርከይ፣ ሰንጋል ዶክተራት ኣብ ስቱድዮ ጥቀም። ንስኻ ኸኣ ሕጂ ዶክተራት ኣብ ጽርግያ? እንታይ ዲኹም ሕጂ ክልቴኹምሲ ሃለውለውለውለው ትብሉ ዘለኹም? እዚ ናይ ክልቴኹም ዘረባ እየ ዝብለኩም ዘለኹ፣ ፍተው ጽልኡ፣ ፈውሰይ ፈውሲ ዓሻ ይግበሮ። ዘርኣይ፣ ዘይፈለጥካዮ ኣሎ። እንታይ ኣሎ? ፈውሰይ ፈውሲ ለባም ከኣ ለባም ዝኾነ ሰልዲ ኸኣ እዩ ዘድልየካ። ኣይዳ ሰዓት ኣኺላ ኣላ እሞ መደባትና ክንከይድ። ደንጊኽዮ ዶ? ደንጊኽዎ። ደሓን ዲኺ? ሓንቲ መጸለል ዝኾነት ፊልም እንድያ ወጽያ። ንዓ ክመላ ኣብዚ እንዳ ሙዚቃ ኣላጊሰ ጸኒሐ። ዋው! ቤላ እምበር! ኦቲ ጅለኒ ናብ ፍላሸይ ክተስግርለይ። ዋ! ገንዘብ ከፊልኪ ናትኪ ምልእ እምበር። እቶም ሰራሕቲ ክኸስሩ? ዋ! ሓሊኽሎም ማለት ድዩ? ደሓን ካልእ መዓልቲ መልኣሎም እየ። ናይ ምንታይ ኢኹም ኣምጺኺ? ናይ ትግርኛ። እውይ! ናይ ትግርኛ ዲኸ? እዋ፣ ብናይ ትግርኛ ፊልም ሕምምቲ እንዴ። ናይ ብሓቂ ሕምምቲ። ናይ ትግርኛ ፊልምሲ ፊልም ጌርክዮስ ግዜ ኣኪልኪ ትርእዮ? እንታይ ማለትኪ እዩ? ዋ፣ ኣነ ደኣ ናይ ሃሊውድ፣ ቦሊውድ፣ ታርክሽውድ መሲሉኒ ጸኒሑ እምበር፣ ኤሪውድ? ስቕ በሊ ሰብ ከይሰምዓኪ። እስከ ስቕ ኢልኪ ከምኡ ትበሊ። ንኣብነት እስከ ክሓተኪ፣ ካብ ፊልምታት ሃገርናሲ ኣየናይ ኢኺ ርኢኺ ከምዚ ኢልኪ ትዛረቢ ዘለኺ? በጃኺ ኢለልኪ፣ ፊልም ትግርኛን ጸብሒ ዱባን ንዮ በልለይ። ከይረኣኽዮ ደኣ ብኸመይ ጸሊእክዮ? ናይ ግድን ክሪኦ ኣለኒ? እዋ፣ ሳይንቲስት እኮ ኤክስፐሪመንት ከካይዱ ከለዉ በናጹ እምበር ብሰብ ኣይኮኑን ዝፍትንዎ። ኣባህላኺ? ኣባህላይሲ ርእሰይ መፈተኒ ኣይኮነን። ደሓር ከኣ ሓንቲ ክምዕደኪ፣ ናይ ትግርኛ ፊልም ምዕዛብ ንምዕባሌኻ ሃሳይ እዩ። ነቲ ዘይናትኪ ርኢኺ እንታይ ምዕባለ ኣምጺኺ? ሜሪ፣ ሓግዝኒ እባ። ንጁልያ ሮበርትስ ክትርኢ ጸኒሕካ ንኣኽበረት ሃይለ፣ ንቶም ክሩዝ ክትርኢ ጸኒሕካ ንገብረሃንስ ተኽለ ክትርእስ እምበኣር ሓደ እዩ። ሓደ እዩ? እንታይ እዩ? ኣኽበረት ዶ ገብረ ክርስቶስ ትብልሲ ኣበየናይ ናይ ሃገርና ፊልም ርኢኽዮ? ዋ፣ ኣበይ ክርእዮም ደኣ ከምኡታት እዮም ዝበሃል ኢለ እምበር። ሰብለ፣ ፊልምታትና እኮ ምስልኺ እዮም ዘርእዩኺ። ናብራኺ እዮም ዘንጸባርቑልኪ። ልዕሊ ኩሉ ኸኣ ባህልኺ እዮም ዝነግሩልኪ። እስከ ክሓተኪ ደሓን፣ ኣብ መስትያት እንተጠሚትክስ እንታይ ትርኢ? ንሰብለ ቅጭን፣ ንሰብለ ሽኮር እምበር ንመን ደኣ ክርኢ? በዚ ባህላኺ ግና ንሄሊ ቤሪ ወይ ጁልያ ሮበርትስ ኢኺ ትርኢ። ሓቂ ይሓይሽ ሰብለ መሓዛይ፣ ካብ ሄሊ ቤሪ ወይና ረግቤኪ ትቐርበኪ። ካብ ደንዘል ዋሽንግተን ከኣ ብርሃነ ወዲ ካዛ ኣይቀርበክን? ሰሚዐኪ ኣለኹ። መደብና ናበይ? እዚኣ ሶፊያ እያ። ብትምህርቲ ዝጀመረቶ ጉዕዞ ህይወት ብፍልጠትን ዓወትን ዛዚማ ብንግድን ምሕደራን ተመሪቓ። ሶፊያ ነቲ በይና ዝተጓዕዘቶ መንገዲ ካልኣይ ሓዊሳትሉ፣ ሓዳር ገይራ ቤተሰብ መስሪታ። ሶፊያ በቲ ዝኸደቶ ነዊሕ ጉዕዞን ዝመስረተቶ ሕጉስ ስድራ ቤትን ኣዝያ ኣዝያ ሕጉስቲ እያ። ቀደም ትበይና ከላ ዘየተሓሳስባ ዝነበረ ሎሚ ግን ትሻቐል። ጽባሕ እንታይ ምዃኑ ዝፈልጥ የለን። ነቲ ዕዉት ጉዕዞ ህይወትን ህይወት ስድራ ቤታን መጻኢ ውሑስ ክትገብሮ ደልያ ብጉጅለ ናይ ህይወት ኢንሹራንስ ኣትያ ኣውሒሳቶ። ናይ ህይወት መድሕን ብጉጅለ። እዋይ፣ እዛ ግናይ ኣንጭዋ እዚኣ። መጋብራ ከፋ ኣንቲ። ሕመት ክዕደ ኣብ ዓድናስ ድሙ እዩ ጎራሕ። ከን መዋእላ ክትጸወተሉ። እዋይ፣ እዚስ ከም ወደበይ ባህታ መን ዘልህቦ እዩ፣ መን ዘልህቦ። እንታይ ማለት እዩ መን ዘልህቦ? ደሓን ምካለይ፣ ኣይትፈልጥዮን ኢኺ። ግና ከማኺ ኣይኮነን። እሞ ከማኺ እዩ። ኣንቲ ቆልዓ፣ ናይዛ ግነይ ጭዋ ክትርኢ እናወዓልኩ እኮ ኩላ መጋበርኪ ከማኣ ኮንኪ። ዋ፣ ከምኡ ትበሊ፣ ኣነ ንዓይ ዝፈቱ። ረኣያ ክትገብሮ ዘላ፣ ረኣያ፣ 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 ረኣያ። ዋይ፣ ንዕሞ መካለይ፣ ንዒ። ሓደ ወዲ ዓድናሲ ብመኪና ሰብ ገጭዩ ቀቲሉ። ሕጂ እቶም ስድራ ቤት መዋቲ ጋር ነብሲ ምሒሮሞ ኢሎሞ። ኣብዛ ቴሌቪዥን ክትሓልፍ እያ እሞ ከይትሓልፈኒ። ወላሂ። ግደፍና እንዶ ንስኺ ድማ፣ ኣነ እቶም ንጀሪ ምሕራር ምሕራር እብላ ኣለኹ ንባዕለይሲ። እንታይ ክምሕራ? እንታይ ኢኹም ኢልክኒ? እወ፣ ጋር ነብሲ። ኣንቲ ቆልዓ፣ ኣነ ቁም ነገር እዛረብ፣ እስኺ ድማ ተላግጺ። እሞ ዘሎ ጠዋኢ። ዋይ፣ ቀየናይ ክርኢ እንደ ዘሎ። እንታይ ባዕልኻ ክርኢ ደለ? እሞ ኣነ ክርኢ እንደ ዘሎ። ኣንቲ ቆልዓ ሃቢ። ዋ፣ እሞ ይርኢ እንደ ዘሎ። ወይ ውድሽ፣ ሃቢ። ሃቢ ኢለኪ። ኣንቲ ሃቢ። ሃቢ ኢለኪ። ኣንቲ ሃቢ። ሃቢ ኢለኪ። ወይ። ትስሕቂ ኣለኺ? ጽንሒ፣ ከርእየኪ። ዋይ፣ ክፋእ። ውድሽ፣ እንታይ ደኣ? ምስ ሚካል ሸተት ትጻወቲ ኣለኺ? ኣርኪብኪ ከኣ እስኺ ጓለይ። ወይ። يلا، ادخلوا هلا. ዋይ፣ ኣንቲ ሰብለ፣ ንዓኣ ደሊና ክንጓየ ከም ዘይወዓልናስ እንዳረሳዕካ ሒዝክያ። ውድሽ፣ ትፈልጥያ እንዲኺ እታ ኣነ ዝከታተላ ዘለኹ መሰልሰላ? ዋይ ተካል ጻዕሪ። ኣይ ኣነስ ናይ ወዲ ዓድና እንድያ ክርኢ ደልየ ግዲ። ወዲ ዓድኹም ከኣ ቻነል ከፊቱ? እንታይ ቻነል ጥራይ? እንዳ መጥዓሚ እውን ከፊቱ ኢሎሞ። ግና መባልዕቲ ኣይኮነን። شوي شوي. ሰብለ ቶም እንጀራን እኮ ኣይወደአትን። ኪዲ እንዶ ንስኺ ከኣ ዕዮ ገዛ ክስርሒ። ዋ። ባባ ዕዮ ገዛ ከም ዝሰራሕኪ ቶም እንጀራን ረኣይ ኢሉ ኣፍቂዱለይ። ኣቲ ቆልዓ፣ ኣነ እኮ ምዕባይኪ እየ። ከም ዕድሜኺ ኩና ሕራይ። ስለዚ ሕጂ ኸ ከም ዕድሜና ኢና ንርኢ። ጓሎሞ፣ ሕጂ ዘረባ ኣምጺኺ። ከምኣ ተኾይና ደኣ ኣነስ ምዕባይኪ እንድየ። ሃሞ ዘመጠወ። ዋ፣ ግደፍና እንዶ ውድሽ ከኣ። ኣነ ስዋራ እንታይ ክትከውን እያ ኢለ ተጨኒቐ ኣለኹ። ንስኺ ከኣ ጠንቆጠንቆ ትርኢ። ኣንቲ ጓሎሞ፣ ዘይፈለጥክዮ ኮይንኪ እምበር፣ ወዲ ቀሺ ፍርንኪኤል ከመይ ዝበለ ሕያዋይ፣ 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 ሕያዋይ ይመስለኪ። ብልግሲስ እየ ዝብለኪ፣ ህበሊ። ሰምዓት ኣለኹ። ብልግሲ? እወ። እዛ ኢዱ ቁርጽ ኣቢሉ እዩ ዝህበካ። ዋቲ ወላ ጭርም የብላ። ኣርእይና በጃኺ። ግና ሓንቲ ሕማቕ ዘላቶ። እንታይ? እፋታሕ ኮይኑ። ኣንስቲ ዘይኮናሉ እንቲ? ሕጂ እሞ ኸኣ ዝኸፍአ ክፋታሕ እናመጸ እዩ ሓደጋ ኣጋጢምዎ ኢሎሞ። ሕራይ፣ ናቱ ዝተፈትሐ እዩ ጽቡቕ። ኣብዚ ዘለና ዘይተፈትሐ ጉዳይ ግደፍና። ኦሽ። ታለይ ንስኺ ከኣ? እምቢ ኣልግስኒ፣ ተራይ እንዲ ግዲ። ተልግስኒ፣ ተልግስኒ ኢኺ። ኣይልግስን። ዋ ታለይ። እምቢ። ዋ። كان هلا دار باله كتير منيح على أديتي. ايه مزبوط. أديتي. يلي عم تقوله الخالة لازم يصير. انت بهالفترة بحاجة للراحة. يلا ابني، أديتي لازم تفوت وترتاح. بدي اروح اعمل لك شوربة. ولا تصير، انت فوتي ارتاحي. ምሽ ዕዮ ገዛ ምስ ሰራሕኪ ቶም ጀሪ ረኣይ ኢልካ ኣፍቂድካለይ፣ ሰብለ ግን ከሊኣትኒ። ቶም ከሊኣያ? ኣብ እስከ እቲ ሪሞት። ዋ፣ ይርኢ እንድየ ዘለኹ። ኣታ ሃብኒ፣ እታ ትርኢ ኣለኺ ነዚ መብኮር ስራሕ። ኣይበካን፣ ይርኢ እንድየ ዘለኹ። ኣታ ሃብኒ ንስኪ። ኣይበካ፣ ይርኢ እንድየ ዘለኹ። ይርኢ እንድየ ዘለኹ እሞ፣ ተንካ፣ ስኢሉ። እንታይ ወዲ ነቓጽ። ስኢላ። أديتي، استني شوي. ኣታ ደንዳኒ፣ ንዓ ዝሓለኻላ መሲልኒ እምበር ንርእስኻ ኩዕሶ ትርኢ? ንስኻ ማይ ዝረንጸካ? ደሓን፣ ደሓን፣ ይርአ፣ ይርአ። ኣቲ ሰብለ ሓፍተይ፣ እዚ ባህልኻን መንነትካን ዘጥፍእ ፊልሚ እንታይ ክገብረልኪ? ይመሃረሉን ይዘናግዓሉን ኣታ። ንስኻኸ መዋእልካ ደድሕሪ ቆርበት ዝጎይ ርኢኻስ እንታይ ኢኻ ክትረክብ? ደድሕሪ ቆርበት? በዓል ሳንቸስ፣ በዓል ፖግባ ዝወስድዎ ሚልዮናት ኣይፈለጥክዮን ዘለኺ። ውይ፣ እንታይ እሞ? ንሳቶም ዝበልዑሉስ ንስኻ ተጉስዓሉ? ንስኺኸ? ብግህዶ ኣብ ኣስመራ ብሕልሚ ግን ኣብ እስታንቡል ምስ ለሚስ ዶ መሃነድ ዶ ክትብሊ ለሚስክን ሃኒንክን ዘለኺ። ውይ! ኣቲ ወያል! ኪዱ! ኣሰይ፣ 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 መስጣ እዩ። ኢንሻኣላህ 40 ጎል ባ ተዘትውልኩም። ኣቲ ውጽለይ፣ ውጽለይ ይብለኪ ኣለኹ፣ ውጽለይ። ማማ፣ እታ ናይ ፈሪሓ ፊልም ዶ ትሪእያ እንዲኺ? ንዓጎሳ ዲኺ? ሰብለ ጓለይ ኣብኣ እንድየ፣ ሰዓታ እኳ እየ ዝሕሉ ዘለኹ። ኣይ ፈሪሓ ዓሻ፣ ኣሚር ብልቡ እናፈተዋስ ንሳ ኸኣ ድኽነታ ክትሓብእ ክትብል ባዕላ ኣብ ጸገም ኣትያ። ኣይወ ኣዲኣ፣ ወረጃ እኳ እያ። ሓንሳእ ሓንሳእሲ እቲ ኣነ ብደቀይ ዝገብሮስ እሳ ኸኣ ትገብሮ። ቅምጥ ኢላስ ኣነ ኮይና እኳ እያ ትስምዓኒ። እንታይ ደኣ ኮንኪ? ማማ ዛህራ፣ ሰብኣይክን ሬዛ ኸ ንባባ ዶ መስል? ወይ ሪዛ ሓምሊ፣ ሪዛሲ ኣይግድን። ሰብኣይሲ ይረኸበትን። ኣቦኸ ደኣ ብቅላቶ ኮይኑ እምበር ኣይጅግናን ድዩ? እዋ። ማማ፣ ሰዓት ኣኺሉ። ንዕናይ፣ ንዕናይ ከይትሓልፈና። ኣጥፍያ፣ ኣጥፍያ። ውይ፣ ውይ፣ ውይ። ውይ። ዋይ፣ ኣማነይ፣ እንታይ ደኣ ሎምስ ቀልጢፍካ መጺኻ? ሃየ እስከ በልና፣ ዳኒ ዛህራ ፊልም ፈሪሓ ክትጅምር እያ እሞ ቀይረልና። ናይ ምንታይ ፊልም እዩ እዚ? ዋ፣ እንታይ ደኣ ሓዲስካ? ናይ ጓል ኣዳነይ ዛህራ ፊልም ፈሪሓ ክትጅምር እያ እሞ ቀይረልና ክንሪኣ ከይትሓልፈና። ማግደፍና ንባዕልና ጎል ኣቲና ተቆሊና ኣለና። እስኻ ናይ ኩዕሶ ተቆሊኻ፣ ንሕና ኸኣ ናይ ሰብ ተቆሊና። ዋ፣ ካብ ብማስ ኢኻ ካብ ገዛ መጺኻ ትርኢ? ኣቲ ማማ በጃኺ፣ በዴኺ በቦኺ፣ ብኹሎም ፈጠርቲ ኺለኪ፣ ንሎሚ ግደፍኒ። ወይለከይ ዘይሰምዖ ዘይብለይ። እሞ ንዓይ ክትክልክለኒ? ንዓ ዝወደይ ብሩኽ፣ ንዓ ግዜ ኣይተሕልፈለይ። ኣብቲ ኩሉ ግዜ ትሪኤሉ ኣብኡ ከይድካ ርአ። ዋ፣ ኣንታ ንዓ ቀይረለይ። ኣቲ ማማ እንታይ ኣብ ሜዳና ኢና እኮ ንሰዓር ዘለና። ኣብ ሜዳና? እሞ ንዓይ ከም ሜዳይ ክትክልክለኒ? ንዓ እስከ ቀይረለይ በጃኻ ኢለካ ቀይር። ዋ፣ ኣታ ሓወይ፣ ንማማ ምቕያር ክትኣብያ? ቀይረላ እንዶ፣ ዋ፣ ዘይከውን። ኣቲ ወያን፣ ንስኺ ከራሲንግ ምጺኽያ ምሽ? እንታይ ደኣ? ንኹሉ መመላኽዒ ኣለዎ። ሸረፍካ ሒዝካ ጥራይ ቀይረላ። ሕጂ ኢኻ ተራስነኒ ዘለኻ። ሃባ ጥራይ፣ ሃባ፣ ሃባ። እንታይ እሞ ካብ ገዛና ሓሊፍና ኣበይ ከይድና ክንርኢ ደሊኹም? ዋ፣ ኣማን፣ እዚ ገዛ ኣይኮነን። ብጀካ ማማን ባባን ኩላ ኣብዚኣ ዘላ ጽግዕተኛ እያ። ኣንቲ ንስኺ ግደፍኒ። ግደፍኒ፣ ኣይትዛረብኒ እብለኪ ኣለኹ፣ ኣይትዛረብኒ። ሓወየ፣ እሞ ገዛኻ እሞ ፍለ። ንስኻ ኩዕሶኻ፣ ሚካ ቶም ኤንድ ጀሪ ብዘይ ምቅጻጽ ትርእዮ። ኣሽሙር ምዃኑ ድዩ? ተረዲኤኪ። ከርእየኪ እየ በለ። ክፉእ፣ ክፉእ፣ እወ፣ ክፉእ። يوم بتقدر ترجع للشغل، لهيك ما في داعي أبدًا للقلق. صباح الخير. صباح النور. جاي، منيح اجيت. ሚካ። أخيرًا اليوم لحتى ارجع. እዚ ናይ ዓበይቲ እዩ፣ ኪዲ ደገ ተጻወቲ። እምቢ፣ ናይ ቆልዑት ከሊእኩምኒ፣ ናይ ዓበይቲ ክርኢ። ቆልዑት ናይ ዓበይቲ ኣይርእዩን እዮም። ምሽ ዓባይን ኣባሓጎይን ምሽ ምሳይ ቶም ጀሪ ይርእዮም። ኣብቲ ናትና ምሳና ትርእዩ፣ ኣብቲ ናትኩም ከኣ ምሳና ኣይትርእዩን እዮም ዝብሉና። እንታይ እዩ ደኣ እሞ? ወይ ሚኩ፣ ዓንተይ እኮ ሓንቲ ነገር ተማሊእልኪ። كمان أنا هلأ بدي رح أقلها إنه تاخد 8 أيام عطلة مشان ترتاح. ሳልሳይ ኣካል ናይ ህይወት መድሕን ዘለዋ ተሽከርካሪት ኣብ ልዕሊ ሳልሳይ ኣካል ማለት ኣብ ልዕሊ ገንዘቦም ከፊሎም ዝመላለሱ ተጓዓዝቲ ይኹን ኣብ ልዕሊ ተቖጺሩ ዝሰርሕ መራሕ መኪና ከምኡውን ኣብ ልዕሊ ሰብን እንስሳን ዝወርድ ሓደጋ ንምኽፋል ምሉእ ውሕስነት ይህብ። ولا شي. انت بس ارتاحي. بقصد انه الخالق ከመይ ውዒልክን? وهي عم تشوف طلباتك. جاي أقلك الحق. ከመይ ውዒልክን እባ? ما بتعرف قديش مالة من القعدة بالبيت. መብራት ተነፍሑን መልሲ እኳ እዩ። እንታይ ድዩ ወሪድክን? على الشغل. ባባ፣ ኤሚር ብሓደጋ መኪና ሞይቱ። ኤሚር ዓሪፉ ወደይ። ዋይ፣ እንታይ ትብሊ ጓለይ? እንታይ ዝመስል ደኣ ተረኽበ? እሞ ገጽና ዶ ክንከድነሉ? ኣታ ኤሚር ወድኔ፣ ወድኔ፣ ወድኔ። እዞም ገዛውትኸ ሰሚዐን ድየን ቋሬጣ ክንእክበልክን? ዳስ ከኣ ንእሽተይ ምሰራሕናልክን ኣብኡ ክትብጽሓ። ኣንታ ሰብ ዶ ኣይኮንካን? ቁሩብ ድንጋጸ ይብልካን? ማባይ ድንጋጽ ዋላ ትርጋጽ። መብራት፣ እዚ ንስኺ ሞይቱ ኢልኪ ትበኺሉ ዘለኺ ኣብ ኢስታንቡል ኣብ ሃገርገር ዝብል ቪላ ጮማን ብርንዶን እዩ ደማርጽ ዘሎ። ንስኺ ከኣ ኣብዚ ቆሎ እናበላዕኪ፣ ኤይ፣ ኤይ! ንስኺ ዲኺ ተደንግጺ ዋላ ንሱ? ደሓን ዲና? ኣያ ሰንገል መን እዩ ሞይቱ? መን እዩ ሞይቱ? ተዋሳኣይ። ተዋሳኣይ ኣንቲ። እውይ! እቲ ወዲ ቀሺ ፍርንጌ ዝቐተሎ ድዩ? ኣይ ንዓኣ እንደ ክርኢ ደልየ ነይረ። ንስኺ ከኣ ዘይራኸብ ኢኺ ተራኽቢ ምሽ? ስቕ ኢላ። ውድሽ፣ ፊልም ትፈልጢ ዲኺ? ኣብ ፊልም እዩ ሞይቱ። ዋ፣ ኣብ ፊልም ደኣ ናይ ብሕሶት ደይኮኑ ዝሞቱ? ኣብኡ ናይ ብሕሶት ሞቱ፣ ኣብዚ ኸኣ ናይ ብሓቂ በቒ ኣሎ። ኣንቲ እሞ መዓረይ፣ ኣብ ፊልም ሞይቱ ኢልክስ ክንድዚ ክትነብዒ? እዋይ ዘን ሰብ ከተማ፣ እዋይ ዘን ሰብ ከተማ። ኣብቲ ናይ ሓቂ ከምዚ ኢልክን ጉልሕምሕምሕም ክትብላ ኢና ንርእየክን። ኣብ ናይ ሕሶት ከኣ ክንድዚ ትነብዓ? እዋይ፣ ክንደይ እኮ እየ ከምኡ ዝርኢ። ስጊንጢ? ዋ፣ ኣንቲ ስቕ ዘይትብሊ። መብራት፣ ንስኺ ስቕ በሊ። ኣብዚ ተረይዕክን ክስቶ ሞይቱ፣ ክስቶ ሓደጋ ኣጓኒፍዎ፣ ክስቶ ሓሪሳ፣ ክስቶ ጠኒሳ ክትብላ ዝዕየ የለን ኣብዚ ገዛ፣ ዝስራሕ የለን። ዋይ። ኣየ ሰንጋል ከኣ፣ ንስኻ ናይ ገዛኻ ገርመካ ኣሎ። እታ ሰይቲ ዓምናኸ? ሓንቲ ፊልም ጀሚራ፣ ሓንቲ ፊልም ወዲኣ ክትብል ጸሓይ ንቑ ስጋዕ ትብል እያ ተዕርባ። ወረ ንሓንሳእሲ ሓንቲ ፊልም ወሊዓ ኢላ ኪርኪር ክትብል ትጸንሐካ። ምልስ እንተልካ ኸኣ ካልእ ሪኣ ኸኣ ኢላስ ፊዕ ጉዳም እዩ እኮ። ዋ፣ ኣንቲ ስቕ ዘይትብሊ። ሌፎ ወሌፎ። ዋ፣ እቶም ወደይ ዝረኣናዮ ኢና ተዛሪብና። መብራት፣ ኣበይ ኣላ እታ ሪሞት? እንታይ ኢልካዮ? ዶክተራት ኣብ ስቱድዮ ኣሎ፣ ንዓኣ ክርኢ ስራሕ ገዲፈ መጺአ፣ ሃቢ። ንዓና ዘይሰርሓ ትብል፣ ንስኻ ኸኣ ስራሕ ዓጺኻ ትመጽእ። ስግንጢር ትብል ውድሽ፣ ስግንጢር ደኣ ናትካ እንድዩ። ብዛዕባ ጥዕናይ እኳ እየ ክከታተል። ሃቢ እሞ እታ ሪሞት። ጥዕናኻ ደኣ ሕክምና እንዶ ኺድ። ሕክምና ገዛይ መጺእኒ ከሎ እንታይ ዘኽስርን ዘድክምን ኣለኒ? ሃቢ እንዶ እታ ሪሞት። እሞ ምስ ወዳእና ትርኢ። ምስ ወዳእና ትርኢ። ዶክተር ኣብ ቴሌቪዥን ኮፍ ኢሉ ንዓይ ክጽበየኒ? ሃቢ እየ ዝብለኪ ዘለኹ ሪሞት ሃቢ። ኣንታ ሰንጋል እንታይ ኢኻ ዘይኣመልካ? ሓንሳብ ሓንሳብ ከምዚ ኣመል እውን ኣለና ሃቢ ጥራይ። ፏ ኢልካ። ነገር ዘለዋ ቴሌቪዥን እያ እዚኣ። ሙሉእ ስድራ ክዋጠጠላ ውዒሉ። ኪደንተ። ኣንታ ኮንክን፣ ዋ፣ መን ይጥፊእዋ? ኣንታ ኮንክን፣ ሙሉእ ለይቲ ክጽሕፎ ዝሓደርኩስ ሴፍ ከይበልኩ ተጥፍኣለይ። ስኹር ባባ ይስምዓና። ይስምዓና፣ ወረ ከይደ ክነግሮ እየ። ደሊት ምስ ኮነ ደኣ ሕጂ ከመይ ገይሩ ክምለስ? ኣቲ ደሓን ሱቕ በሊ ከይወጻና። ኣቲ ማማ ንስኺ ኸኣ ግደፍኻ ክልተ ደቂቃ ኣቲ ደሓን ሱቕ እሞ በሊ፣ ሱቕ በሊ እስከ፣ ሱቕ በሊ። ኣቲ ግበርላ እስከ፣ ሱቕ በሊ። ኣቲ ኣባሓጎይ፣ ንዓ እሞ ንዓ፣ ንዓ፣ ንዓ ኣባሓጎይ፣ ንዓ። እንታይ ኮንኪ? ንዓ፣ ንዓ፣ ንዓ። እ? ንዓ፣ ንዓ፣ ንዓ። ኣባሓጎይ፣ ኮንታንተር ኣጥፊእና። ኮንታተር ኣጥፊእክና? ኤሌክትሪክ ዘይኮነ ህይወተይ ኢኽን ኣጥፊእክናኒ። ዋይ፣ ኣንታ ሰንጋል፣ መጎጎ ተበላሽያና እኮ ኢና ነዐርያ ዘለና። እወ፣ እታ ናይ መጎጎ ብሬከር ተበላሽያስ በዚ ኢና ንውልዕ ነጥፍእ ዘለና። ብሬከር ንመጎጎ? ቆልዓ ኣይኮንኩን ሰንጋል። መደብ ዶክተራት ኣብ ስቱድዮ እየ ክርኢ ደልየ ነይረ፣ ንዓኻትክን ክህልወልክን። ንስኻትክን ግን ኣብ ፊልም ሞይቶም ዝትንስኡ ሰባት ክትሪኣ ንዓይ ብህይወተይ ቀቲልክናኒ። መብራት፣ ክሞተልክን ዲኺ ደሊኺ? ዕድል ንሳኺ። ሎሚ ይመውት፣ ጽባሕ ይመውት። ወይ ነብሳተይ። ኣንታ እያ ሰንጋል፣ ዓንተዎ እኮ እዛ ቴሌቪዝዮን ነገር ከም ዘለዋ ነጊረካ እየ። እ? ኣማን ኩዕሶ ዘይረኣየ ኣንጸርጺሩ። ምካን ነዛ ግናይ ጭዋ ዘይረኣየት ኣንጸርጺራ። ኣሞይ ኣንጸርጺራ። ሰብለ ኣንጸርጺራ። ኣነ ንባዕለይ ኣንጸርጺረ። ሕጂ ኸኣ እስኻ ተንጸርጽር ኣለኻ። እዛ ቴሌቪዝዮን እምበር እንጽርጽሮት ምንጽርጽሮት ገይራህና። ውድሽ፣ እስኺ ኸኣ መንጸሮር ትገብርለይ ኣለኺ። ካብቲ ዝወዓልክዎ ኣይትኽፍእኒ። ናይዚኣ መድሃኒት ግን ኣነ ፈልጦ እየ ባዕለይ። ኣንታ እያ ሰንጋ፣ ከምዛ መዓንጣ ጤል እምበር ዙቕ ኣቢልካያ? እወ። ግርም፣ ሰላም ተረኺቡ ሕጂ። ኣንቲ እንታይ ኢኺ ንስኺ? ኩሉ ግዜ ከምዚ ትዛረቢ? እወ፣ ከይትመልሳ ንጽርጽሮት ከይምለስ ምእንቲ። እንታይ ኢኺ ንስኺ? ሰብ ዲኺ ዋላ ራድዮ? ኦይ፣ ኣነ ሰብ እየ ዝብል። ብሓባር ዝእቶ ናይ ህይወት መድሕን፣ ንሕማማት ወቕዒ ልቢ፣ ዑረት፣ መንሽሮ፣ ጸገማት ኩሊትን መልመስትን ምስ ዘጋጥም ንዘድሊ ሕክምናዊ ወጻኢታት ምሉእ ብምሉእ ይኸፍል። ኣብዛ ሸበድበድን ዓወትን ውድቀትን ዝመልኣ ዓለም፣ ኣነን ንስኻን እውን ንጎይ ኣለና። እስከ ንጉያና ሓንሳብ ደው ኢልና ነስተንትኖ። ዓለም ብወዝብታት ዝተመልአት እያ። ነቲ ንኸዶ ነዊሕ ጉዕዞ፣ እንኸዶ ነዊሕ ናይ ጽባሕ መንገዲ ዝያዳ ውሑስ ንምግባር፣ ብዘይ ወዓል ሕድር ብጉጅለ ናይ ህይወት መድሕን ብምእታው ነውሕሶ። ናይ ጉጅለ ህይወት መድሕን። ኣበይ ደኣ ከይደን ዘን ገዛ? ረሲቨር በቲኽካለይ ምሽ? ሽዑ መርኣይ ምሳና እንዳ ኣቦይ ካሕሳይ ከይደን ክሪኣ። እሞ ሕጂ ድራር ዝቕርበለይ የለን? ሚለይ ግን ተጽንዕ ኣላ። ኣባሓጎይ ጠሚኻ ዲኻ? ሚኩ፣ ልሕስ ወይለ። ኣባሓጎይ ኣይስክሪም ጥራይ ኣይኮነን ድዩ ደኣ ዝለሓስ? እዋ፣ ጥሜት ከኣ ይልሕሰካ እዩ ሚኩ ጓለይ። በሊ ኺዲ ንዓባይኪ ጸውዕያ። ኣባሓጎይ፣ ዓባይስ ከምዚ ኢላትካ። ናይ ኤሚር እርኢ ኣለኹ፣ ኣብ ፍሪጅ ዘሎ ጸብሒ ኣውዒኻ ተደረር፣ ኣብኡ ከለኹ ድማ ናይ ስዋራ ልክም ከብላ ኢላትካ። ከምኡ ኢላትኪ? ስጋ ግራዝማች። ላፋ ክገብር ስለ ዝኾንኩ ከበቲ ዓቢ ድስቲ ማይ ሰኽቲትካለይ ጥራሑን ኢላትካ። ከምኡ ኢላትኪ? ካልእ ኸ እንታይ ኢላትኪ? ምናልባት እንተደንጊኻ ደቂስካ ጽንሓኒ ኢላትካ። እዋይ ወዲ ግራዝማች፣ ኣብኡ ዲና ተባጺሕና? እ? በሊ ዋላ ኣብኡ ሕደሪ። ኣነ ባዕለይ ላፋ ላፍየ፣ መጎጎ ኣርሲነ፣ ጣይታ ሰንኪተ፣ ጸብሒ ውዕየ፣ ስልጣንያ ገይረ ቆጺረ ክሰደልክየ፣ ኣብኡ ኾንኪ ትበልዕዮ፣ ሓመድ ደኣ ብልዒ እምበር ኢሉኪ በልያ። ላፋ፣ መጎጎ፣ ስልጣንያ፣ ኣባሓጎይ፣ እዚ ኣይክእሎን እየ፣ ማራ ነዊሑ። ኣይትኽእልዮ ኣለኺ። በሊ እምበኣር፣ ሱቢቶ ምጺ። ጥብ ተዘይልኪ ሕጂ ኣብኣ ክመጽእ እየ ኢሉኪ በልያ። ቀልጥፊ፣ ቀልጥፊ! ኣይ ባባ። ኣማን፣ እንታይ እዩ ዝኸውን ዘሎ እዚ ገዛ? መወዳእታ ዘይብሉ ሲኔማ ዓዲ ሃገር ክሪኣ፣ ናብረአንን ሓዳረንን ዛሕዚሐን ፍቖዶ እንዳ ጎረባብቲ ሄል፣ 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 ሄል። እንታይ ማለት እዩ? እንታይ ማለት እዩ እዚ? ግርም እዩ እኮ ዝብለካ። ንዓይ ትማሊ ከምኡ ገይረና፣ ንዓኻ ኸኣ ኣራኺበናልካ። እንታይ ገይረናኻ ንዓኻ ኸ? ኩዕሶ ክርኢ ደልየ ኣብየናኒ። ንዓኻስ ሕራይ ገበራኻ። ስራሕ ገዲፍካስ ኩዕሶ ክትርኢ? እንቱም ሰባት። እምቧእ። ሰንጋል ዓቕሊ እንጣጢዕ፣ ነዛ ሓንቲ ፊልም ክንርእሲ ቆልዓ ሰዲድካ ጎረባብቲ ክትብጽብጽ። ኣቲ ሸርቤለኹ ዘይተስርሕዮ። እዋእ። እስኺ ፊልም ክትርእይስ ኣነ ላፋ ክገብረልኪ? ላፋ። ላፋ። ባባ፣ ረሲቨር ተዘይመሊስካያ ክዳውንቲ ምሕጻብ እውን ኣሎ። ሰብለ፣ ይጻወት ኣይኮንኩን ዘለኹ። ንስኻትክን መወዳእታ ዘይብሉ ሲነማ ዓዲ ሃገር 900 ክፋል፣ 800 ክፋል ክትሪኣ፣ ንሕና 900 ጸገም ክንረክብ? እነግረኪ ኣለኹ መብራት። ድሕሪ ሕጂ ካብዚ ገዛ ሓደ ሰብ እንዳ ጎረባብቲ ከይዱ ቴሌቪዥን ከይርኢ። ወይ ኣዋጅ። ሚለን ምለስያ። ቅድም ክርእየካ እሞ እንድሕር ደይፈቲኻያ ክመልሳ እየ ባዕለይ። እቲ ቆልዓ ዝሰመደኺ ምለስያ እንደ ኣለክ ደሎ። ኣታ ባባ እሞ ከይረኣኻያ ቅድም ክትሪኣ እሞኒ ድሕር ደይፈቲኻያ ባዕለይ ክመልሳ እየ። እንታይ ኸ ከተርእየና? ደሓን ክትርእይዎ እንዲኹም። ኩልኹም እሞ ናብዚ ረኣዩ። እዛ ቲቪ እዚኣ ብዙሓት ኣሳእል፣ ግን ሓንቲ ድምጺ ጥራሕ እያ ክትፍኑ ትኽእል። ንሕና ስጋይ ስጋኻ ክንብል ኣለና። እዚ ማለት ድማ ነፍሲ ወከፍና ነንእሽተይ ክንመውት ክንክእል ኣለና። እ? እንታይ ማለት እዩ ነፍሲ ወከፍና ነንእሽተይ ማለት? ካብ ድሌታትና ነንእሽተይ ንቐትል። ኣነ፣ ባባ፣ ማማ፣ ኮታ ኩልና ገለ ነገር እንዳገደፍና እንድሕር ኬድና፣ እቲ ንዓይ ይጥዓመኒ ጥራሕ ምባል ይተርፍ። ሓቂ ኣላ። ሰሚዕኹማ ዶ? እዚ ትብሎ ዘላ፣ ንሕና ድሌታትና ከም ሕብርታትና ብዙሕ ስለ ዝኾነ ክንሰማማዕ ኣይንኽእልን ኢና። እንታይ ደኣ? ብመደብ፣ ብፕሮግራም እንተ ደኣ ኸይድና ክንሰማማዕ ንኽእል። መብራት፣ ርኢኽያ ዶ እዛ ጓለይ? ርኢኽያ ዶ? ኣብ መወዳእታ ዝወለድክያ ቁም ነገረኛ ከምዚኣሲ ብኻ ክልተ ሰለስተ ወሊድኪ መብራት። ኣይ፣ ሚሉ ጓለይ፣ ኣነ ሓንቲ ዶ ክሓተኪ? ሓራይ። ነዛ ቴሌቪዥን ከምዛ ጌርክያ ዘለኺ ኣብ እንዳ ፈለኛሞ ወሲድኪ ኣቑሪጽኪ ከከም ፕሮግራምና ነናትና ተሃብክና ኸ ትኸውን ዶ? ኣየ ሰንጋል፣ ወላ ንዓይ። እወ፣ ኮላይ ንዓኺ ውድሽ፣ እስኺ ኸኣ ናይ ወዲ ቀሺ ፍሪንኪኤል ትብኢላ።